ነቲ ሽም ንጸልኦ፣ ነቲ መስዋእቲ ትጸርፎ፣ ንኹሉ ኣብ ኤርትራ ዘሎ ትጸልኦ። ከመይ እዩ እሞ ሕጂ እዚ? ንመን ኢና እሞ ንግደፎ እቲ ቃልሲ እንድሕር ከምኡ ኮይኑ? ሓደሲ መልዓሊ ነጥቢ ክህልወና ክኽእል ኣለዎ። ካብዚ ተበጊስና ናብዚ ንበጽሕ። ቁመና ወዲ ሓወቦይ፣ ኣዲኡ ምራጉዝ እያ፣ ኣቡኡ ትግራዋይ ሓወቦይ ንዓይ። ማንም እዩ ዝፈልጥ። ፍቕሪ ኣለኒ ምስ ተጋሩ፣ ሕውነት ኣለኒ ምስ ተጋሩ። እሶም ግን ሃገር ኣላቶም፣ ንሕና ኸዓ ሃገር ኣላትና። ትግራዋይ ከይህፍትም፣ ትግራዋይ ዝሓሳት ዝቐናእ እናበለ ዘየለ። ዓለማዊ ሕጊ ዝፈጠሮ ዶብ ኣለና፣ ኣሕዋት ዋላ ንኹን፣ መዋስብቲ ዋላ ንኹን። ልዕሊ ወዲ ትግራይ፣ ትግራይ ኢልካ ትቃለስ ምሽ? ተጠዊኻ ህግደፍ ትቕየር። ዘይምሱል መሲልካ ቀሪብካ ተምጽኦ ለውጢ ግን ክህሉ ስለ ዘይክእል፣ ካብ ልብኻ እንድ ኮይኑ ሓደ ስራሕ እዩ። ደላይ ፍትሒ ተኾይንካ፣ ኤርትራውያን ኣሕዋትካ ምስኦም ኣብ ጣውላ ኮፍ ኢልካ እሂን ምሂን ተባሃል። ላብ መንነቱ ክምለስ እኒኦ። ስለዚ እዚ እዩ እቲ ስትራቴጂ ክኾን ዘሎ። ምስ ውፉይ ዝተረዳዳእናሉ እዚ እዩ። መዓስከር ዝርከቡ ኤርትራውያን ዝበጽሕ ዘሎ ግፍዒ እዩ። ትግራይ ጨፍጪፎምና፣ ጨፍጪፎምና እዮም። ናብ ኣምሓሩ ከይድኩም መሊሶም ጭፍጭፉኹም። ካፒቴን ሓደ ነገር ሒዙ መጺኡ ኣብዚ ናይ ለምቅነ። ኣነ ንዓደይ እንተ ኣፍልጦ እንተይሃብኩ፣ ናተይ ተቓለስቲ እንተይኽበርኩ፣ ምስ ተቓለስትን ምስ ስዉኣትን ዘለኒ ርክብ እንተይነጸረለይ፣ ዝቃለሶ ዓይነት ቃልሲ ክህሉ የብሉን። ሕውነት ይምስርት ኣለኹ ኢለ ምስ ካልኦት ሰባት፣ ካብ ኣሕዋተይ ወጻእ ምስ ካልኦት እውን ሕውነት ክምስርት እንተደለኹ፣ ሸፈጥ እምበር ትኽክለኛ መንገዲ ኣይኮነን። ሓደሽቲ ኮይንኩም ነዚ ቻነል እዚ ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ፍልይ ፍልይ ዝበሉ ርእይቶታት ትጽሕፉ ሰባት ከኣ ኣለኹም። 3 ዓመት ተኸታቲለካ እየ። ኩሉ ግዜ እውን እቲ ትህቦ ትንታነ ሰምዖ እየ። ሎሚ ወገን ጸግዒ ከይገበርካ ተንቲንካ። ኣገናዕ ደስ ዝብል ትንታነ። ኩሉ ዘምጻእካዮ ቪድዮ እውን ደስ ዝብል ነይሩ። ኣነ እውን ከምዚ ዓይነት ርእይቶ ካብ ዝቡኒ ሰባት ተበጊሰ እየ ነቶም ቪድዮታተይ ክሰርሖም ዝደሊ። ማለት ሰናይ ዘበለ ካብ ሰብ ንኽትቅበል ከም ርእይቶ ክትወስድ፣ ከምኡ ዝበለ ሃናጺ ዘበለ ርእይቶ ከኣ ጽሒፈ ብጽቡቕ ክንቀሳቐሰሉ እዚ ቻነል እየ። ዕላምኡ እውን ንሱ እዩ። ማለት፣ ኣነ ንመን ካብ እከለ ዝረኽቦ፣ ካብ እከለ ዝረኽቦ ዝበሃል እስካብ ዘይሃለወ፣ እቲ ትኽክለኛ ነገር እንድሕር ደኣ መስሪተ፣ ኣርሒቕካ ኣይትኹዓቶ እቲ ጉድጓድ ንስኻ ከይትኣትዎ እዩ ዝበሃል። ዝገርም እዩ። ንኺድ እስከ። ንዓይ ኣነ ዝቃለስ ዘለኹ። ንምንታይ እሞ ዝቃለስ ዘለኹ? ኣይተረድኣትኒ። ነቲ ሽም ንጸልኦ፣ ነቲ መስዋእቲ ትጸርፎ፣ ንኹሉ ኣብ ኤርትራ ዘሎ ትጸልኦ። ከመይ እዩ እሞ ሕጂ እዚ? ንመን ኢና እሞ ንግደፎ እቲ ቃልሲ እንድሕር ከምኡ ኮይኑ? እንታይ ኢና ንገብር ዘለና? ተሓዋዊሳ። ሕጂ ኣነ ኣብ ኣሜሪካ ክቃለስ ከለኹ ሃገረይ እየ ዝብላ። ሰሉት ይገብራ። ባንዴራ እየ ምብላ። ናይ ሩል ላው ሕጊ ስለ ዘሎ። ንዑ ኸዓ ክምስርት ኣብ ኤርትራ ይቃለስ ኣለኹ። ናይ ኣቦታተይ፣ ናይ ኣቦታትኩም፣ ናይ ኣቦታትና ሒዝና ኢና ንቃለስ ዘለና። እዚ ንጹር ክኸውን ኣለዎ እዚ ቃልሲ። ንሱ ግን ዝብሎ ዘሎ ኣነ ከም ሓሳብ መሲሉ ዝተረደአኒ፣ ሓደሲ መልዓሊ ነጥቢ ክህልወና ክኽእል ኣለዎ። ካብዚ ተበጊስና ናብዚ ንበጽሕ ዝብል መበገሲኻ ተይሓዝካ፣ ብዛዕባ ትማሊ ተይተዛረብካ ዶ ብዛዕባ ጽባሕን ብዛዕባ ዝመጽእን ትዛረብ ኢኻ? ናይ ትማሊ ንሓዞ እሞ ኣወንታዊ ኣስተዋጽኦን ኣበርክቶን ክገብረልና ስለ ዝኾነ ኣብቲ ቃልስና፣ ብዙሓት ሰባት እውን ናባና ክሰሓቡ ተኾይኖምሲ፣ እቲ ንሶም ዝኣምንሉ ኣሚንካ ብምልዓል እዩ። እንድሕር ደኣ ናብ ባዕዲ ከይድካሲ፣ ከማኻ ኣይትኹን ከምኦም ኩን ዝብል እዩ። ኣነ ወዲ ባጽዕ እየ። ኣብ ኤርትራ እየ ተወሊደ ዓብየ። ወዲ ምጽዋዕ እየ። ሰለስተ ደቂ ሓወቦይ፣ ሓደ እቲ 5 ቅርሺ ናቕፋ ዘሎ ጀብጀብ ፍርቁ ገጹ ምስቲ ሓንቲ ናራድያ ገለ ቆልዓ ቁመና ወዲ ሓወቦይ። ኣዲኡ ምራጉዝ እያ፣ ኣቡኡ ትግራዋይ ሓወቦይ ንዓይ። ማንም እዩ ዝፈልጥ። ኦኬ? ኣብ ናደው እዝ 88 መስዋእቲ ከፊሉ። ከምዚ ኢና ነይርና። ናይ ሓባር ዝኾኑ መንገድታት ነይሮምና እዮም ክሳብ ሕጂ ማለት እዩ። ናይ ሓባር ዝኾነ ኮመን ዝገብረና ነገር ከም ዘሎ እዩ ዝሕብር። ኢቭን ኣብቲ ቅርሺ ዘሎ ማለት እዩ፣ ከምዚ ትርእይዎ ዘለኹም ኣብታ ናቕፋ ዘሎ ማለት እዩ። እቲ ስእሊ እቲ ጀብጀብ ዘሎ ሲ ሓወቦ እዩ። ኣነ ተወልደ ዝዓበኹሉ እዩ፣ ግን ከምዚ ዝበሃል ፍጹም ዘባእስ ነገር ነይርና ኣይኮነን። ክሳብ ክንድዚ ኢና ነይርና እዩ። መንነት ይኣትወካ፣ ኣውራጃ ይኣትወካ፣ ገለ ይኣትወካ፣ ወከልቲ መጹኻ፣ ገለ መጹኻ፣ ነናቶም ኣጀንዳ ሒዞም ናብ ካልእ፣ ናብ ካልእ ኩሉ ብሓደ ሰብ ዝምራሕ፣ ብሕቡእ ሰልፊ ፈልሲ ገለ ትብሎ ተሓባቢኡ ዝሰርሕ ገለ በዚሕና። It's too much። እዚ ነገራት ክነጻርዮ ኣለና። ከምኡ ክብል ከለኹ ግን ከምዚ ጽልኢ ምስ ተጋሩ ክህልወካ ኣነ ይብልኒ ዘለኹ። ፍቕሪ ኣለኒ ምስ ተጋሩ፣ ሕውነት ኣለኒ ምስ ተጋሩ። እሶም ግን ሃገር ኣላቶም፣ ንሕና ኸዓ ሃገር ኣላትና። መንነትኩም ኣጸቢቕኩም ይርድኣኩም እዩ። ኣነ ክምህረኩም ኣይኮንኩን። ኩላህና ይርድኣና እዩ። ሃገር ግን ኣላትና ኸዓ ይርድኣና እዩ። እዚ እቲ ሓቂ። ኣይትሕብኡ። እዚ እቲ ሓቂ። ሓቂ ከዓ እንተተዓሪቕካያ ትዕረቐካ፣ እንተዘይተዓሪቕካያ ድማ ኣንጻራ ተኸይድካ ማለት እዩ። ኣንጻር ሓቂ ተኮይንካ ብሓሳብ ኢኻ ትጠፍእ። ኣድላይ ኣብ ዘይኮነ ነገር ክትመላለስ ጉልበትካ ክትውድእ ኣይግባእካን። ልክዕ ከምዚ ወዲ ጓልካስ መወድእ ክዳንካ ዝብልዎ፣ ልክዕ እዚ ወዲ ጓልካ እምበር ወድኻ ኣይኮነን። ከምዚ ዓይነት ኣዘራርባ ናብ ቃልሲ ሒዝካ ክትመፅእ እንድሕር ኮይንካ ነጥብኻ ንጹር ክኾን ኣለዎ። ሓቁ እዩ። ባዕድኻ ትጅምር ኣለካ ክብል ተሎስ ኣነ ዝጽላእ ዘረባ ኮይኑ ይረኸብኩን። ካብ ዝገርመኩም ብጣዕሚ ደስ ዝብል እዩ። መኣስ ኢኻ ካብ መኣስኻ ኸ ትግራይ ዶ ገለ ኢልካ ትዛረቦ? ሓቂ ምስ ተጋሩ ኣሕዋት ኢና ብዘርኢ ክበሃል ይከኣል እዩ። ግን ፈቲና ጸሊና ዓለማዊ ሕጊ ዝፈጠሮ ዶብ ኣለና። ኣሕዋት ዋላ ንኹን፣ መዋስብቲ ዋላ ንኹን፣ ከምቲ ኣብ ታማራት ዘሎ ብን ዓምር ምስ ሱዳን ሓው፣ ወይ ከዓ ከምቲ ኣብ ዓፈር ዘሎ ዓፈሪ ምስ ኢትዮጵያ። ልዕሊ ወዲ ትግራይ፣ ትግራይ ኢልካ ትቃለስ ምሽ ተጠዊኻ ህግደፍ ትቕየር። እዚ ንዓይ ዝገርመኒ። ካራ ትእትወሎም። ምስ ኣመንኩ፣ ይኣምኑኻ ምሽ ድሕር ካራ ትእትውሎም። ከመይ እዚ? ከም ኤሪትሪያን ቅረቦም፣ ኣነ ዜጋ ኤርትራ እየ፣ ምሳኹም ደው ይብል እየ፣ ኖ ጀኖሳይድ ይብል ኣለኹ ኢለ ይቐርቦም፣ ይቕበሎም። እዚ እኮ እዩ እቲ ሓሳብ ክኾን ዘለዎ። ይቐርቦም፣ ይቕበሎም። ኣነ ካብዚ እየ መጺኤ፣ ጽሩይ ከም ማይ ንግሆ ዝኾነ ዘረባ ትዛረብ። ምስኡ ኣይ ንስኻ ካብዚ ተመጺኻ ኣነ ይቅበለካን እየ፣ ኣብ ጎነይ ጠጠው ክትብል የብልካን እንተኢልካ፣ እንታይ ኣቲካ ጠጠው ዘብል እውን የብልካን። ደሓን ንስኻ ኸዓ እንታይ ዲኻ ደሊኻ ማለት እዩ? ምእንቲ እታ መጎጎ ትሕለፍ ታንጭዋ ኢልካ፣ ትዕግስቲ ክትገብር ትኽእል ኢኻ። ምኽንያቱ ሓው ክተጥሪ ምእንታን ጸገም የብሉን። ንሱ እውን ዘይምስሉ መሲልካ ቀሪብካ ተምጽኦ ለውጢ ግን ክህሉ ስለ ዘይክእል ካብ ልብኻ እንድኾይኑ ሓደ ስራሕ እዩ ጽቡቕ ውጽኢት ዘምጽእ። እዚ ኸዓ ኩሉ ሰብ ክስማዕማዓሉ ዝግባእ ነጥቢ ዶ ኣይኮነን እዩ? ሕጂ እዚ እቲ ሽግር መለይ ባንዴራ ናይ ኤርትራ እያ። ግን ደቂ 40 ቅድሚ ሓደ ክልተ ዓመት እታ ናቶም ባንዴራ ናይ ትግራይ ሒዞም ዘሉ ዝነበሩ ሎማዓንቲ መለይ ሒዞም ምሳና ተሓዊሶም ንዓና መሲሎም ይዛረቡን ይፍክሩን ኣለዉ። ንሕና እንታይ ንብል ኣለና? ሃገርና ሃገራውያን፣ ኤርትራ ንኤርትራውያን። በዚኦም ሰባት ንሕና ክንዕሾ ይብልናን። ደላይ ፍትሒ ተኮይንካ ኤርትራውያን ኣሕዋትካ ምስኦም ኣብ ጣውላ ኮፍ ኢልካ እሂን ምሂን ተባሃል። ኣብ ስደት ብፍላይ ትቃለስ ተደሊኻ ኣለካ ሜዳ፣ ኣለካ ጎላጉል ሳህል፣ ኣብኡ ኸይድካ ተቃለስ ንሃገርካ፣ ንፍትሒ ወይ ነቲ ንስኻ ትኣምነሉ። ግን ኣብዚ ምስዚኦም ደቂ 40 ተሓዊስካ ንዓና ፖለቲካ ናይ ኤርትራ ክሰርሓልና፣ ትሓስብ ተኮይንካ ኣብ ሓልሚ ትነብር ኣለኻ። ናይ ተቓላሳይ ኣይኮነን፣ ናይ ነጥቢ ናይ ዲፕሎማሲ ዝደሊ ዓይነት፣ ናይ ርክብ ሕውነት ዝደሊ ዓይነት ሰብ እውን ኣይኮነን። ምዞም ደቂ 40፣ ምዞም ገለ፣ ምዞም ገለ ኢልካ እንድሕር ግሩፕ ክትገብር ጀሚርካ ጠፊእኻ ማለት እዩ። በቃ ንስኻ የለኻን። በቃ ከይድካ ኢኻ ንበይንኻ። ግሩፕ ምግባር ኣይትጀምር። በቃ ምሳይ ዝኾንካ ምሳይ ንዓ፣ ምሳይ ተዘይኮይንካ ንበይንኻ ኣለኻ፣ እቲ ሓሳብካ ነጺርካ ኣምጠለይ ኢልካ ኢኻ ክትዛረብ ዝግበአካ ነይሩ። ኣብ ጽልኢ ትግራዋይ ዝተመስረተት፣ ትግራዋይ ከይህፍትም፣ ትግራዋይ ዝሓሳድ ዝቐናእ እናበለ ዘየለ ንትግራይ ትጥቅን ስነ ሓሳብ ዘለዋ ግን ንሕና ኣይንድግፋን ኢና ንብል ዘለና። ስለዚ እቲ ምስ ትግራይ ዝፈላልየና ፖለቲካ እዩ፣ ባንዴራ እዩ፣ ካሊእ ዋላ ሓንቲ የብሉን። ናይ ሃገር ጉዳይ እዩ። ካሊእ ዝፈልየና ስለ ዘየለ። ተጻሊእኻ ትምስረት ዓዲ ክትህልወና የብላን። ክፍቲ ትኸውን ንሰላም፣ ክፍቲ ትኸውን ንራህዋ፣ ክፍቲ ትኸውን ንፍቕሪ፣ ንሓልዮት እትዝምር። ካብኡ ወጻእ ግን ኣዝያ ማለት፣ በለካ ለኽዓካ ብዝተመልኦ ዋላ ንጽባሕ ክወጽእ ዝኽእል ሎሚ ተሓቢኡ ተዓብዒቡ ዘሎ ነገር ዝሓዘ ዝኾነ ይኹን ዓይነታት ተንኮላ ተንኮል ኣይጠቅምን። ሕጂ 30 ገለ መለን ዓመታት ሓቢርና ብኸምዚ ዓይነት ቀጺልና መወዳእትኦም ሳግላ እንተይቀላዕካ ኣይትብላዕ ዝበሃል እዩ። ውጽኢት ሳግላ ትፈልጥዎ ኢኹም፣ ውሽጡ ዘሎ ነገር ማለት እዩ። ይባላሾ፣ ይረአ ኸዓ፣ ማኒፌስት ይገብር፣ እቲ ነገርሲ ይግለጸልካ ማለት እዩ። ንምንታይ እዩ ዲክታተርሺፕ ተፈጢሩ ኣብ ኤርትራ? ብምንታይ እዩ ናይ ጣልያን ነገር፣ ናይ ጣልያን ሓሳብ ክሻዕ ሕዚ ልቕጽል ኣሎ ኢሉ ይረዳዳእ። እሱ ይፈርስ ካብኡ። እሱ ምስ ፈረሰ ናብ ሰላም፣ ናብቲ ናይ ቀደም ዕብየት፣ ናብቲ ናይ ሲቪላይዜሽን፣ ናይ ቀደም ናይ ኣንሽንት ሲቪላይዜሽን ይምለስ። ናብ መንነቱ ይምለስ፣ ይዓቢ። ተረዲእካ ድዩ? ካብ ዓዱ ሓሊፉ ንኢስት ኣፍሪካ፣ ንኣፍሪካ ይኾን። ናብ መንነቱ ክምለስ እኒኦ። ስለዚ እዚ እዩ እቲ ስትራቴጂ ክኾን ዘሎ። ምስ ውፉይ ዝተረዳዳእናሉ እዚ እዩ። ዝገርም እዩ። ንኺድ እስከ። እዚ ጉዳይ እዚ ትርእይዎ ዘለኹም ኣብ ማዓስከር ዝርከቡ ኤርትራውያን ዝበፅሕ ዘሎ ግፍዒ እዩ ዝበሃል። ሕጂ ኣብዚ ጉዳይ እዚ ኣነ ዝገርመኒ ክልተ ዓይነት ሓሳብ ዘንፀባርቑ ሰባት እዮም ርኤ ዘለኹ ማለት እዩ። ከምዚ ዝብል ቪድዮ ቅድሚ ሕጂ ሰሪሐ ሓግዙና ይብሉ ኣለዉ ኢለ ኣርቲስታት እውን ዝነበርዎም ኣይ ይጥቀምሉ እዮም ዘለዉ እዮም ኢሎምና። ማለት ከም ፕሮፓጋንዳ ዝጥቀምሉ ኣለዉ ተሓገዝ ገለ እዩ። ኣነ ከዓ ዝብል ብርግፅ ብዙሕ ደስ ዘይብል ነገር ክፍፀሞ ስለ ዝኽእል ሓደ ሰብ ኣብ ስደት ስለ ዘሎ ሓቂ ይኹን ኣይኹን ብዘየገድስ እቲ ዝገብሮ እቲ ዝበሃል ዘሎ ኩላኹም ሰባት ግን ነቲ ከምዚ ዓይነት ግፍዒ ንምንታይ ኢኹም ናብ ካሊእ ነገር ተፀጊዕኹም ምስ ካሊእ ነገር ተተሓዝዎ? ግፍዒ ግፍዒ ዶ ኣይኮነን እዩ? ስቃይ ስቃይ ዶ ኣይኮነን እዩ? ማለት ብምንታይ ተረዲእና ኢና ነዞም ሰባት እዚኦም ኣይንሕግዝን ንብለሉ ምኽንያት ክህሉ ዘለዎ ዝብል ክሕገዙ ዝግብኦም እንተኮይኑ ምሕጋዝ ኣድላይ እዩ። እዚኦም ኣሕዋትና ኣቦታትና ነዴታትና እዮም። እንታይ እቲ ሽግር? ሓቂ ስለ ዘይንዛረብ እዩ እምበር ኣብ ትግራይ ነይሮም ሕሰው ኣቢሎም ትግራይ ጨፍጭፎምና ጨፍጭፎምና እዮም። ወላ ሓንቲ ይበሉን። ናብ ኣምሓሩ ከይድኩም መሊሶም ጭፍጭፉኹም። ያ ኤኒወይ ናይ ኤርትራውያን ሽግር እንታይ እዩ? ኣይትህደሙ። ዓዲ ኣለኩም፣ ሃገር ኣለኩም፣ ባሕሪ ኣለኩም። ብርግፅ ሓው ህዝቢ እዩ። እቲ ናተይ ህዝቢ ኣነ ብጣዕሚ ኣፀቢቐ እየ ዝኣምነሉ። ምስቲ ዝሪኦ ዝነበርኩ ብዓይነይ ብፍላይ ማለት ኣነ ናብ ማዓስከር ውሽጢ ረኺበ ኣይፈልጥን፣ ግን ኣትየ ኣይፈልጥን። ካብ ውሽጢ ዝመፁ ሰባት ግን ብዙሓት ብዙሓት እየ ዝረክብ ነይረ ብኣካል ከም በዓል በረከት መሰለ ኩሎም ቶም ኣብ ደርፊ ዘለዉ ኣብ ካልኦት ዘለዉ ንፈልጦም ብዙሓት ከዓ ማእለያ ዘይብሎም ኣነ ብውልቀይ ዝፈልጦም ከምዚ ዓይነት ዘረባ እንትዛረቡ ሰሚዕና ኣይንፈልጥን ነርና። ማለት ከምዚያ ተጌርና ከምዚያ ተጌርና ዝበሃል ኣብ ውሽጢ ዘይግበር ነገር ኣይህሉን እንድዩ? ምክፍፋል ክህሉ ይኽእል፣ ከምቲ ዝበሃል ዝኾነ ዝኾነ ነገር ክህሉ ይኽእል። እቲ ሰብ ናይ ባዕሉ ሒዙ ምስ መፀ ብኡ ምስኡ ይውስኾ ይኸውን እዩ። ግን ኣብቲ ውሽጢ ክንዲ ዝኸፍአ እንተኸፍአ እቲ ንዓኻ ዝመስል ብቋንቋኻ ተዛሪቡ ዝኾነ ነገር ዝብለካ ሰብ ግን ክንዲዚ ሽግረ ይፈጥረልካ ድዩ ነይሩ? ብዙሓት ሰባት ከዓ ከምኡ ብጣዕሚ ዓብዪ ሽግር ከም ተፈጠረሎም እዮም ዝዛረቡ ነይሮም። ዝረስዕዎ መዓት ነገራት ግን ኣሎ። ኣነ ተሰዲደ እየ መፅአ ኢሉ ክስልል ኣብ ማእኸል ማዓስከር ኮፍ ኢሉ ዝነበረ እሞ ዳሕራይ ኣስተኳሲ ኮይኑ ኦፒ ደድሕሪ ሰብ ዘተኩስ ዝነበረ ሰብ ግን ኣይረኣይዎን። ሶ እቲ ፕሮብሌም ኣብኡ እዩ ዘሎ። ብቻ ግን መዋፅኦ ይፍጠረሉ ነቲ ህዝብና። ብጣዕሚ ዓብዪ ፀገም እዩ ዝርከብ ከምዚ ትርእይዎ ዘለኹም። በቲ በለ በቲ መዋቲ ሓውኪ ቀታሊ ሰብኣይኪ እቲ ሓዘንስ ኣብ ገዛኺ ውሽጢ ዝበሃል ኣሎ ኣበሃህላ ከምኡ እዩ። ንጾረና ወሪዱ ባናይ ገበርኹ የሳዕናየ ርኢኻየ ደሞ ቆልዓ ትግራይ ትገዳላየ ጎይታ ደሽካ ብሬ መሽከርካ ራየ ምግድዓ ጻሕልኻ ባትወርቕላ ኮላይ ፀሓየ። እሰያስ ኣበወ ሰብደ ኡሉ ዘማኽር ዛዛቲ ለዓዲ ግራት ሰዲድዎ ነይሩ ነፈርቲ ንመቐለ ሰዲድዎ ነይሩ ነፈርቲ ኣብ ኩሓት ዳየ ዝጸኒሖም እዮም ተጋደልቲ ለሓሙኽሽ ለዊጦሞን ወየን ነፈርቲ። እዚ ደኣ ራፐር ኮይ ሂፕ ሃፕ ኮይ ዘይተረደአኒ ኣነ እምበር እዚ ግጥሚ በቃ ጭን ኢለ ከሰምዕ ማለት እዩ። ኣየስማዕካ እዚ ሕጂ ትውጭጭ ኣለኻ ኣብ መን ምስ ሰማዓካ እዩ ክብለካ ነይረ። ኤቨን እታ ኤቨን ዋይ ገዛ ክራይ ዘይትኸፍል ትኾንካስ ክጥዕም። ውይ፣ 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 እታ ዕዳ እንተዘይብልካስ እባ ጥዑም እዩ። ኣብየ፣ እዋ፣ እዋ፣ እዋ። ስማዕ እስኪ። እሺ። ምስ ነኸሰካ ኸ ደው ዶ ኢልካ ጎይኻ? ወጎይ። እዚ ጉዳይ ብጣዕሚ እዩ ዘስሓቐኒ ኣብ መወዳእትኡ። ንወድኻ ናይ ዲያስፖራ ከልቢ ክነኽሶ ተሎ። ደው ኢልካ ለይትንከስ፣ ባዕልኻ እንጀራኻ ተዓጾ፣ እታ። ዋይ ደው ኢልካ? ኣቲ ስቕ እስኪ በሊ። ሓንቲ ግዜ ብደንቢ ገይሩ ደው ኢሉ ምተነኸሰሉሲ፣ ዕድመ ልክዕና ኮፍ ኢልና ምበልዕና። ሄስ መን ዶ ክሰዳ እዩ? ክንደይ ኢና ከነኽፍላ እቲ ዶላር? ዋይ ስምኻ ሸርፉ። ጽብብ ግን ኢላታ ንክሲታ። ስፍሕቲ ነይርዋ ብዝልክ። ኣቶ ግርማይ። የስ። ወድኹም ክኸሶ እየ። ዋይ ዋይ፣ እንታይ ገይሩ? ከልበይ ንትረሳሕ እግሩ ነኺስዎ። ሓፀ ተበልካዮ ዘይሰምዕ። እሞ መሓርናይ ዶ? ሕለፍ። ረሳሕ ወፈንገስ። ትስዕስዕ ዲኻ ትግርኛ ትስዕስዕ? ትኸውን ስዕስዕና ከም ዝብል። ወዲ ጀበሊ እየ። ኣነስ ክስዕስዕ ከሎስ ክርእዮም ዘለኹ ኢሉኒ። ኖ፣ ኖ፣ ኣይኮነን። ኣቢሉኒ ተዘዝ። ሳይ፣ እዚኣ ደኣ ኮፍ ኮፍ ኢልዋ። ናይ መን ምዃና ተረዳዲእና እና ሓቀይ። እንታይ ደኣ ሲልካ ተጠምተኒ ወይ ተጠምትኒ? ኣረ ሳብስክራይብ እናገበርኩም ኣታ ወዲ ወረ በስመ ኣብ። ኣታ እዚ ሰብ እዚ ክሳዱ ከመይ እዩ? ወዲ ኣነስ ኣብቲ ወንበር ድየ ኮፍ ኢለ እንዳወዓልኩ ኮይነ ደኣ ደሪቑ እቲ ክሳደይ። ከበደች። ኣረረረ፣ እዚ ዓጽሚ የብሉን፣ ፍሉይ እዩ። ወይለከ። ሳይ፣ ሳይ፣ ሳይ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ ሪኢኹሞ ብዙሕ ቁም ነገርን ወድዓዊ ዕላላትን ኣለዎ። ብጣዕሚ ዝገርሙን ንዓኻትኩም ከምህሩን ዝኾነ ነገር ከዓ ርድኢት ክህልወና ይገብሩ እዮም ዝበሃሉ ነጥብታት እዮም። ብኻሊእ ትርጉም ብኻሊእ ዳይሬክሽን ርኢኻ ምትርጓም ዝበሃል የለን ካብቲ ቪድዮ እዚ ወፃኢ። እዚ ናተይ ዲስክሌመር እዩ ማለት እዩ። እታ ዝሰማዕኹማ ሰሚዕኹም ኣለኹም። ዘይትምቹ ተኾይና ኣይትምቹን፣ ትምቹ ተኾይና ከዓ ሓቀላ እዩ። ርእይቶታትኩም ግደፉ። ልዋም ቅነ ክኾነልኩም እየ ዝምነ። ሰናይ ናይ ስራሕ ግዘ። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።